በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስቲ ቤተ ክርስቲያን እትህቦ አገልግሎት ጊዜኹምን ስራሕኩምን ዕረፍትኹምን አወሃሂድኩም በአንቃዕድዎን ብጥብዓትን ትከታተልዎ ዘለኹም ርኅሩሕ እግዚአብሔር አምላኽና አምላከ ቅዱሳን አበሳናን በደልናን ዕሽነትናን በዓይኒ ምሕረት ጠሚቱ ክሳብ ሰዓዚ ብድሓነ ሰላም ዓቂቡ ኣብዚ ቅዱስ ቦታ ንቅዱስ አገልግሎት ክንራኸብ ቅዱስ ፈቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህር ምስጋና ይብፅሓዩ። ንኩልኹም ቶም ጊዜኹምን ስራሕኩምን ዕረፍትኹምን አወሃሂድኩም በአንቃዕድዎን ብጥብዓትን ትከታተልዎ ዘለኹም ከዓ እቲ ብሕቡእ ዝርኢ እግዚአብሔር እሴተ ጻድቃን አስበትሑታን ይኽፈልኩም። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን ይዋርሶም። ኣብ ሕማም ንዘለዉ ደበሳ ፈውሰ ምሕረት የውርደሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ቅዱስ እግዚአብሔር አምላኽና አምላከ ቅዱሳን ንዓይ ንህዝቡን ከምውን ንባዕለይ ዝኸውን ህያው ቃሉ ኣብ አንደበተይ ከንብር ብቅዱስ መንፈሱ ክመርሐኒ ኣብ ጸለትኩም ክትዝክሩኒ እናተማሕፀንኩ ንኩልና ከዓ ዝሰምዓ ናይ እዛን መንፈስ ዝዓቆር ጦጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። እግዚአብሔር ረድዩና እግዚአብሔር ደጊፉና ዝጸናሐና ዝቐነየና አገልግሎት ናይ ሰሙነ ኒቆዲሞስ አገልግሎት እዩ ነይሩና። ኣብዛ አገልግሎት እዚ ከዓ ሕግናኸ ንሰብ ዝገበሮ ከይፈለጠን ዝብሎ ከይሰምዐንዶ ይፈርዶ እዩ ዝብል ብሕጊ መሰረት ኣብ ሕጊ ዝተመስረተ ኒቆዲሞስ ኣብቲ ጉባኤ ንዝሓተቶ ሕቶ መበገሲ ጌርና ብሓባር ክንሳተፍ ቀኒና። ሎሚ ከዓ እግዚአብሔር ፈቂድዎ ድሮ ዋዜማ ሆሳእና ኢና ዘለና። ኣብ ሆሳእና ትንቢት ነቢያት ዝተፈጸመሉ ብዙሓት ሰባት ብበረኸት ገሊኦም ብመዝሙሮም ገሊኦም ብንብረቶም ገሊኦም ብጥሪቶም ገሊኦም ብክዳውንቶም ገሊኦም ብመዛሙሮም ገሊኦም ከዓ ካብቲ ብጥቕኦም ዝነበረ ቁፅሊ ብምስላዕ ክብሪ እግዚአብሔር ዝገለጽሉ ጎይታ ኢየሱስ ክርስቶስ ብክብሪ ንኢየሩሳሌም ዝኣተወሉ ስርዓተ መንግስቲ ዘረኣየሉ ዓብይ በዓል እዩ ዑደተ ሆሳእና። ብዙሓት ሰባት ብግዚኦም ብመዝሙሮም ብንብረቶም ብክዳኖም ክባረኹ ከለዉ ከዓ ብዙሓት ከዓ ነዚ ክብሪ እዚ ብምቅዋም አንጻር ሂወቶም ጠጠው ዝበሉ ነይሮም እዮም። ስለዚ ጎይታ ኢየሱስ ክርስቶስ እንታይ እዩ ሰሪሑ? ስለምንታይ እዩ ከምቶም ነገስታት እስራኤል ወልዲ ነቢያት እስራኤል ብሰረገላ ወይ ብፈረስ ንኢየሩሳሌም ዘይከደ? ስለምንታይ ኣብ ገልገል ፃዕባ ኣድጊ ተፃዒኑ ንኢየሩሳሌም ኣትዩ? ብሰፊሕ ኣብቲ ትርጓሜ ወንጌል ተቐሚጡ ኣሎ። ካብቲ ጎይታ ኢየሱስ ክርስቶስ ዝገበሮን ጎይታ ኢየሱስ ክርስቶስ ዘመሓላለፎ መልእኽቲ ብሕብረት ክንርኢ ኢና። ምስቲ ዘለና ግዜ ወንጌላዊ ቅዱስ ሉቃስ ኣብ ዝፀሓፎ ምዕራፍ 19 ካብ 37 ክሳብ 44 ከነንብብ ኢና። ናብ መወዳእታ ቁልቁል ደብረ ዘይት ምስ ቀረበ
كلهم تم هزبي بزحات دك مزامرتو بزعبات زرعي وكل حيلتاتن كحقوسن نأملاخ بعبي دمس خمس جنون جمري هوسأنا بأريام هوسأنا لولد داويد بسم እግዚአብሔር ብሩክ ዘይመጽ በስመ እግዚአብሔር እንዳበሉ እንታይ ምስራአዩ ብዛዕባት ዝራአይዎ ሁሉ ኃይልታትን ክሕጎሱን ንኣምላኽ ብዓቢ ድምፂ ከመስግንዎ ጀመሩ በስም እግዚአብሔር ዝመጽእ ንጉስ ብሩክ እዩ ሰላም ኣብ ሰማይ ክብሪ ከዓ ኣብ ኣርያም በሉ ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቀ መዛሙርትኻ ግን ሓዮም ክብሪ ኣምላኽ ክንገር ኣምላኽ ክምስገንን ክውደስን ምስራአዩ ንባዕሎም ከመስግኑ ፈቃደኛታት ኣይነበሩን ነቶም ደቀ መዛሙርት ትብዓት ረኺቦም ስቕ በሉ ክብልዎም ኣይከኣሉን ናብ ጎይታ ኢየሱስ ክርስቶስ ከይዶም ብዘይ ሓፍረት ግን ንደቀ መዛሙርትኻ ግን ሓዮም ስቕ ኣብሎምን ኣይኮነን ንደቀ መዛሙርትኻ ግን ሓዮም ንሱ ከዓ እዚኣቶም እኳ ስቕ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም ኣብ ቁፅሪ 41 ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ ኣየ ንስኺ በዛ መዓልትኺ ንሰላም ክዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ተኸዊሉ ኣሎ ጸላእትኺ ቀጽሪ ቀጺሮም ዝዘሩኺ መዓልቲ ክትመጽያ እሞ ክኸቡኺ በዝንበትን ከዓ ከጽቡብልኪ እዮም ዘበን ምሕረት ክሰኣን ምፍላጥክስ ንዓኽን ናባኽን ንዝነብሩ ደቅኽን ክግምጥሉኺ እምኒ ኣብ ልዕሊ እምኒ ኣይከሓድጉልክን እዮም ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ እዚ ሕጂ ንሕና ብዓቢ ክብሪ ነብዕሎ ዘለና በዓል ሆሳእና ወይ ከነብዕሎ ንዳሎ ዘለና ብኸመይ ተባዒሉ እንድሕር ርኢና ኢየሩሳሌም ኣብ ዘበን ልደት ጎይታ ኢየሱስ ክርስቶስ ኣብ ዕግርግር ውዒላ ማቴዎስ ምዕራፍ 2 ቁፅሪ 3 ወተሃውከ ሄሮድስ ወኩላ ኢየሩሳሌም ኣብ ዑደት ሆሳእና ናይ ጎይታና ንመድሓኒና ኢየሱስ ክርስቶስ ኣብ ዕግርግር ውዒላ ማቴዎስ 21:10 እታ ከተማ ግን እዚ መን ኢሉ ተባዓደት እዩ ኢየሩሳሌም ኣብ ዘበን ትንሣኤ ጎይታ ኢየሱስ ክርስቶስ ኣብ ዕግርግር ውዒላ ኣይተንስአን ተሰሪቑ በሉ ተሰሪቑ ንኽትብሉ ከዓ እዚ ጉንዖ ንህለ ረብሓ ዓመፃ እቶም ገዛእትን ተሓተትኹን ከዓ ባዕልህና ኣለናኩም ኩሉ ብኢድና ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ ኣርእስትና ቀዳማይ ክፋል እዚ ክኸውን እግዚአብሔር ተፈቀዶ ንሕና ከዓ እንተለና እቲ ዝመጽእ ክፋላት ከዓ ኣምላኽ ኣብ ዝፈቀዶ ግዜ ክንሪኦ ኢና ምስ ቀረበን ነታ ከተማ ምስ ረኣያን ከምዚ ኢሉ በኸየላ እምበኣር ሎሚ ኸ ንሕና ዘበን ምሕረትና ንፈልጥ ዶ ከም ዝኾነ በዓል ብኸበሮን ብጸናጽልን ብቆጽሊ ኣጉሳዕናን ስየን ብኸምኡ ብልምድን ባህልን ዲና ክነብዕሎ እዩ ቀዳማይ ዘበን ምሕረትና ምፍላጥ ካልኣይ ዘበን ምሕረትና ንኽንፈልጥ ቅድም ነቲ መሓሪ ምፍላጥ እዩ ምሕረት ክንብል ከለና ሓደ ዝምሕር ኣካል ኣሎ ማለት ስለዚ ዘበን ምሕረትና እንድሕር ክንፈልጥ ኮይና ዘበን ምሕረትና ንኽንፈልጥ ቅድም ነቲ መሓሪ ክንፈልጥ ይግባአና ሳልሳይ በቲ መሓሪ ነቲ ዘበን ምሕረት ንፈልጦ ዘበን ምሕረትና ክንፈልጥ ተኾይና
نتمحاري بقبو كنفلطو لنا نتمحاري مسفلتنا يو بتمحاري زبن محرتنا نفلطوي رابعاي بتمحاري أبجزياتن زماداتن كنقبرو زقبعنا نفلتي نعناز مثلا نحنا بزدلنا يزي كونس حساباتي كاب حساباتكم مقدتاتي كاب مقدتاتكم فليل وقال الله بقاف إرمياس غيرو أمخري وعلوم دزخونو نهزبي قالاتي منقرو هزبي كاب كفو قبرو متملسه أمخر أملاخ كي وعالكان أملاخ تفولتو أي كأل حموشاي بتمحاري أبجزياتن زمناتن كنقبرو زي قبعنا مفلات شادوشاي بتمحاري أبزبن محرت إنه رخب عاسبي مفلاتي حدا نجار حدا كسرح كل حدا سب جزئو قلبتو بفلاي كبرتو تقمو هيوتو أب حدا جا تقوله بزي رأي بزي عاسبي نزل سقم تزخوس دوي كإلني شابو عين ناي موداتان بتمحاري زمن محرتنا زي مفلات زسعبو عنوة مقزفتن كم فقاد اكزابير بزنت بتات عبز قدام يا قلقلوت مسك أربن نتاخة تمام مسرعيان كمزيلو بخي الله سلازي قويتا اسكريسوس أبهوسا أنا انتاي ملأختي أحليفوي قويتا اسكريسوس أبهوسا أنا انتاي يغيروي أبهوسا أنا نتاقع زيا قسريت أصن حتى يروساليم من كسران بيت مقدسن أسريون سلازي علامة هو سأنا زن تداخوينو لومي اتحلينا نازن أقفنا أبحلينا نازل لك زي أبهر زي كبرولو نعنا زي تأكم نقر مصراي بقبر السمهيرون قدامي زبن محرتنا مفلات أبروم يمعرف 13 كاب 11 جميرو مدحان كابتزا أمنا له جزيس حجي أزي أبانا قريب اللومو حجي كاب دكاس التبارابرو له جزيه كم زبصها نزا زمن فلت واي نزا زمن فلت واي سالا اغزابير نتوم طببنياتات زهابوم طبب نزبن نخونتاتن نفلطلو بزح مسارحي مسيوال سلازي غنا خابغزا خيوصانا كونتات اير كمزي كمي كمزلو صحاي دي زوعل ماي دي زهرم نفاس حدغنيا نفاس دي زمص برد خهلو زخيل نز كله زخيل حبريتاتات بسغا تسريع له بسغا حساب كندو حبريتا كباد لينا زبن محرتنا مفلاتنا خا بتعم اقداسي نزا زمن فلت واي لذي أبيناي كنتات أبيناي زبنينا زلنا نت زمن فلتو مدحان كابتزا أمنا لغزي حجي أزي قبانا قريب اللومو كابدك أس التبرابر لغزي خمز بسها نز غزي فلتو ليت حليفة معالت قريبا أمو قبرس ألمات كابانا دربيناس أزوار برهان نلبس أتمنى كل مستيرات قليس اللهم زابير نسماي كم قرات زحرسوا زلو طببنياتات نت محارن ده زي فليت أمو سرعتن حقن نايت محارن ده زي فليتهم بما قدنت إزاز زابير ده زي تمالالشهم اتبع أبديوز تصحفة نبيت كفصام قدن لا مع لعل سماين تبصحخا أبورحن كواخبتن أدراش انت سرحكا أبتو مدوب غزي قد مقابر كتاتيها حدا معرافي زلو أبديا أنبي بناهن رغبون خلينا بقرب كم بمعالت بقن عنان مالالس بقوايلان مستنا يكونن
بمنزرنا عبداننا يكونن ببأسن كنأتن أيكونن نقويتا إيسوس كريستوس دا ألبس ومبر نتحليوت سقاس ملع التمنيد أي تقبروا سلاق على تبزع غير استمسكنيهم نقويتا إيس كريستوس دا لبس وي سلاز قويتا إيس كريستوس زقبروا رئيهم كمسجنو كزمرو خلو بدفرت مالد ندك أمزامرتها جنحيو نقويتا إيسوس كريستوس دا ألبس ومبر نتحليوت سقاس ملع التمنيد أي تقبروا سلازيك على أملاك انت عايز بلنا أما كبب معراف سلاسة قصر حدا نخلو زي الزمن وعلوه أبتحت سماي زلو نخلو نقركا جزيو علوه نمولاد جزي اللوه نمومات جزي اللوه بهوات نمنبار جزي اللوه نمئكاب جزي اللوه نممتانكا جزي اللوه سلازنات جزي فلتوه كلا أي نتبي زبن محرتنا نخنفلت قدم نتمحاري مفلات زبن محرتنا نخنفلت تخينا مخنياتو تمح زبن محرت أبت محاري إزمركوس نتمحاري خي فلتنا نتمحاري خي تأززنا بتأزازن حقن بتمحاري خي تملالسنا زمن محرتنا هنفلت بفزو ما يكال بفلتات انتو خينمو كاب لقاونت قهناتن كاب صحافت حقن كاب فريساويان الليواويان نزفلت فلات اي نبرن ندحنات قنا يتقمومن أزينا خنستوعلو له حزب اكزابير أبهوسا أنا قويتا إيس كريستوس انتاي غيروي أبهوسا أنا قويتا إيس كريستوس انتاي ملأختي أما حالات بولك أنا مالت زبن محرتنا نفلت أودوي أبغزي هوسانا يروساليم من مرحتنا بعقرقر وعلم نحنا هوسانا من تاي نوعل هم تاي كنوع المديبنا لنا كاب شارع كاب عمس كاب سسعتي كاب كفآت كاب كل أجزاء زي كبروا له نجر تحس ابنا كنوع البهجي ألنا زبن محرتنا نخنفلت قدمنا تمحاري مفلاتي مخنياتنا بتخل شجر زأتوا من السي عند زفلتوس نتقوي تخبري أي مسألة قويتانا من حنانيس كريستوس كأسي مهيرن أما سكال كوينو نتوم شنكرو نتوم صرفو نتوم طفز بلو زنبرو ما نسمع حموت نزغرو بلو هو أبوي زغبرو ويفلتن يممو يقرب لنا زبن محرتنا خنفلت قدمنا تمحاري كنفلت مني تمحاري مقابنتو فردو حلوء تبجاوينتو إذا كله خنفلت يقبعنا هوسي كا زابير كا بقى هوسي غيرو سيل نإግዚአብሔር نفلتو كنفلتو دما نسعبو موضوع خم وقحتا رجسيو نسو خم زنام كم تنمدر زات الزنام صبحات نابانا خمسي نإግዚአብሔር نفلتو كنفلتو خا نسعبو مخنياتو اتقند شجر زمت نإግዚአብሔር بزي مفلاتي أبوسي معرف 4 قطر شدشة هزبي سأن فلتات يطف فلتات سلازا أبخا أهنا دماغا هن كي تخونني كأبيك كأي حق أملاخ كاسل زرسع كخا أهنا ندكخا كرسا أمي تأبير يقريب لنا تأبير يقريب لنا إግዚአብሔር ገና ሳኦል መንበር መንግስት ሆሎ ዳዊት ንጉስ ተቀበለ ካብታ ዳዊት ንጉስ ተቀበለ ሰዓት ጀሚሩ ሳኦል ንጉስ አይኮን እሱ ስለዝኾነ ኢኻ 3000 ዝኸውን ሰራዊት አኽቲቶ ንሓደ ዳዊት ክስዕብ ከሎ ተሳዒሩ ዝመጽእ ነበረ ስለዚ ኣነ ኸኣ ካህነይ ከይትኾነኒ ክትኣብየካ ኩሉ ትምልክት ኣብ ኢድና ክህሉ ኽእል
ፍልጠት እንተዳ አቤና ግን ልክዕ ከምትናይ ሳምሶን ማለት ሳምሶን ንእግዚአብሔር ምስ ገደፎ እግዚአብሔር ገዲፉ እግዚአብሔር ከም ዝገደፎ ግን አይፈልጥን ነበር ኣብ 16 መሳፍንት ምዕራፍ 10 ሳምሶን ግና መንፈስ ቅዱስ ከም ዝገደፎ አይፈልጥን ነበር ህዝበይ ሰአን ፍልጠት ይጠፋ ኣሎ ፍልጠት ስለዝኣበኻ ኣነ ድማ ካህን ከይትኾነኒ ከኣብየካ እየ ሕጊ ኣምላኽ ስለዝረስዕኻ ከዓ ኣነ ንደቅኻ ክርስዖም እግዚአብሔር ይቅረ ይበለና ስለዚ ነቲ መሓሪ ምፍላጥ ምስ ዘለዓለማዊ ህይወት ዝተተሓሓዘ ነቲ መሓሪ ዘይ ምፍላጥ ከዓ ምስ ናይ ዘለዓለም ትንሣኤ ደይኒ ዝተተሓሓዘ ጎይታና ንመድሓኒትና ኢየሱስ ክርስቶስ ክብሪ ንዝኽርስሙ ይኹን ኣብ ወንጌል ዮሐንስ ምዕራፍ 17 ቁጽሪ 3 ኣምላኽ ሓቂ ንስኻ በይንኻ ምዃንካን ነቲ ዘለኣኽካዮ ኢየሱስ ክርስቶስ ክፈልጡ ናይ ዘለዓለም ህይወት እዚኣ ክፈልጥዎ ይደለዩ ነቶም ክፈልጡ ዝደለዩ ከዓ ንኸይፈልጡ የፈራርሕዎም ከመስግኑ ክዝምሩ ፍቃደኛታት ኣይነበሩን ነቶም ዝዘመሩ በቶም ዝዘመሩ ከዓ ተባሳጮም ንጎይታ መጽዮም ንደቀ መዛሙርቱኻ ግን ሓዮም ከምዚሎም ከይዝምሩ ከምዚሎም ከይመስግኑ ሆሳዕና ኣብ ኣርያም ሆሳዕና ንወልዲ ዳዊት ክብሪ ኣብ ኣርያም ሰላም ኣብ ምድሪ ኢሎም ከመስግኑ ከለው ንደቀ መዛሙርቱኻ ግን ሓዮም ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ ኢየሱስ ክርስቶስ ክፈልጡ ናይ ዘለዓለም ህይወት እዚኣ እያ ኣብ ቁጽሪ 25 ወንጌል ዮሐንስ ምዕራፍ 17 ኢና ዘለና ቁጽሪ 25 ጻድቕ ኣቦይ ዓለም ኣይፈለጠትካን ኣነ ግና ፈሊጠካ ኣለኹ እዚኣቶም ንስኻ ከም ዝለኣኽካኒ ፈሊጦም ኣለዉ ክብሪ ንዝኽርስሙ ይኹን ስለዚ ዘበን ምሕረትና ክንፈልጥ ተዳኣ ኮይንና ነቲ መሓሪ ብግቡእ ክንፈልጦ ሳልሳይ ነቲ መሓሪ በቲ መሓሪ ነቲ ዘበን ምሕረት ንፈልጦ እዩ እታ ቁልፊ ነገር ነቲ መሓሪ ምፍላጥ ወለድና ከምዚ ዝመሰለ ዘይስሩዕ ርድኢት ክሰምዑ ከለዉ እንታይ እዮም ዝብሉ ኣዲ ኣገዲፋስ ሓትና ኣትናፍቕ ስለዚ ኣዲኡ ዘይፈልጥ ብተኣምር ሓትኑ ክፈልጥ ኣይክእል ኣዲኻ እንተ ደኣ ፈሊጥካ ግን ሓትናኻ ማለት ነዲኻ ሓታም ስለዚ ዓዴና እንደ ዘይፈሊጥና ሓትነና ክንፈልጥ ኣይንኽእል ጻድቕ ኣቦይ ዓለም ኣይፈለጠትካን ኣነ ግና ፈሊጠካ ኣለኹ እዚኣቶም እውን ንስኻ ከም ዝለኣኽካኒ ፈሊጦም ኣሎ ከመይታ ህይወት እንታይ ኢሉ ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ ኢየሱስ ክርስቶስ ክፈልጡ ናይ ዘለዓለም ህይወት እዚኣ በቲ መሓሪ ነቲ ዘበን ምሕረት ምፍላጥ ኣብ ትንቢት ኢሳያስ ምዕራፍ 61 ካብ 1 ጀሚሩ ክሳብ 3 ንትሑታት ብስራት ከበስርሲ እግዚአብሔር ቀቢእኒ እሞ መንፈስ እግዚአብሔር ኣብ ልዕለይ ንስቡራት ልቢ ክዝንን ንምሩኻት ሓርነት ንእስራት ከዓ መፍታሕ ክእውጅ ለኣኸኒ ዓመት ጸጋ እግዚአብሔርን መዓልቲ ሕና ኣምላኽን ክእውጅ ንኹሎም ሕዙናት ከጸናንዕ ኣእዋም ጽድቂ ንኽብሩ ዝኸውን ተኽሊ እግዚአብሔር ተባሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም ኣብ ክንዲ ሓዘን ከዓ ዘይተሓጐስ ኣብ ክንዲ መንፈስ ጓሂ ምስጋና ክህቦም ለኣኸኒ ኣብ ቁጽሪ 2 ዓመት ጸጋ እግዚአብሔርን መዓልቲ ሕና ኣምላኽን ክእውጅ ክልቲአን ክልተ ጫፋት እየን ናይቲ ዓመት ጸጋ እግዚአብሔር ተኻፈልቲ እንደዘይኮይንና ግዳይ ናይቲ ሕነ ምፍዳይ ሕነ ኣምላኽ ኢና ክንከውን
ስለዚህ እዚ ዘይምፍላጥ ሰዓብየኑ እንታይ ዝመጽእ ብዘይ ተመሓሪ ነቲ ዘበን ክንፈልጦ ኣይንኽእልን ምክንያቱ ዋና ዘመን ዋና ምሕረት ዋና ፍጻሜታት ንሱ በይኑ ጥራሕ እቶም ካብቲ ፍልጠት ኣምላኽ ወፂኦም ብፍልጠቶም ክነብሩ ዝደልዩ ዝነበሩ ፈሪሳውያንን ሰዱቃውያንን ኣብ ወንጌል ማቴዎስ ምዕራፍ 16 ቁጽሪ 1-2 ኣሬታ ክሳብ 4 ዘሎ ፈሪሳውያንን ሰዱቃውያንን ክፍትንዎ መጺኦም ካብ ሰማይ ትእምርቲ ኸርእዮም ለመንዎ ኣምላኽ እንታይ ንገብር ዘይኮነስ ንምንታይ ዕላማ ንገብር እዩ ዝያዳ ዘገድሶ እዩ ክፈልጡ እንደዝመፁ ክርድኡ እንደዝመፁ ካብኡ መምርሒ ተቐቢሎም ከተግብሩ እንደዝመፁ ግን እንታይ ክገብሩ እዮም መፂኦም ክፍትንዎ መፂኦም እዩ ንሱ ገና መሊሱ በሎም ሳቶም እንታይ እዮም ዝሓቱ ዘለው ትእምርቲ ኣርእየና ኣብ ቅድሚኦም እዚ ኩሉ ተኣምራት ዝግበር ነይሩ 38 ዓመት ተደኒሱ ዝነበረ ዓራት ካልዕ ኢልካ ኺድ ክብሎ ከሎም ኣብ ምስኡ ነይሮም ነታ 12 ዓመት ደም ዝውሕዛ ዝነበረ ነታ 12 ዓመት ደም ዝውሕዛ ዝነበረ ብዘፈር ክዳኑ ክፍውሳ ከሎ ምስኡ ነይሮም እዮም ንኣልኣዛር ድሕሪ 4 መዓልቲ ኣልኣዛር ውፃእ ኢሉ ከውፅኦ ከሎ ምስኡ ነይሮም እዮም ሕጂ እንታይ ዓይነት ትእምርቲ ደኣሎም ዝደልዩ ዘለዉ ከፈትንዎ ካብ ሰማይ ትእምርቲ ኸተሪአና ኢሎም ለመኑ ሰማያዊ እቲ ኣብ ምድሪ ዝሰርሖ ዝነበረ ናይ ሰማይ ስራሕ እዩ ዝሰርሕ ነይሩ ኣምላኻዊ ስራሕ እዩ ዝሰርሕ ነይሩ ንሱ ገና መሊሱ በሎም ምስ መሰየ ሰማይ ይቕይሕ ኣሎ እሞ ፃሕያ ክኸውን እዩ ትብሉ እዩ ምስ ወግሐ እቲ ተዳባነወ ሰማይ ይቕይሕ ኣሎ እሞ ሎሚ ዝናም ክዘንም እዩ ትብሉ ገጽ ሰማይ ምፍላጥ ትፈልጡ ትእምርቲ ዘመናት ክትፈልጡ ዶ ኣይኮነልኩም ትእምርቲ ዘመናት ናይ ሰማይ ዘይኮነስ ትእምርቲ ዘመናት እንታይ ይኸውን ኣሎ እንታይ ክገብሩ ይግባአኩም ክትፈልጡ እዩ ክፉኡን ዘማውን ወለዶ ትእምርቲ ይደሊ ብዘይ ትእምርቲ ነቢ ዮናስ ድማ ካልእ ትእምርቲ ኣይወሃቦኒ ኢሉ ሓዲግዎም ከደ ስለዚ በቲ መሓሪ ኢና ነቲ ዘበን ምሕረት ንፈልጦ እዩ ራብዓይ በቲ መሓሪ ኣብ ግዜያትን ዘመናትን ክንገብሮ ዝግባአና ምፍላጥ እቲ መሓሪ ኣበየናይ ዘበን ኣበየናይ ሰዓት ኣበየናይ ግዜ እንታይ ክንገብር እዩ ዝደሊ እንታይ ካብ ምንታይ ምግባር ክንቁጠብ ኢኸ ዝደሊ ዮሐንስ ወንጌል ምዕራፍ 4 ቁጽሪ 35 ንስኻትኩም ዶ ቀውዒ ክሳዕ ዝመጽእ 4 ወርሒ ትብሉ ኣይኮንኩምን ኣዒንትኹም ቋሓብሉ እሞ ምድሪ ድሮ ንዓፂድ ከም ፃዕደወት ረአዩ እብለኩም ኣለኹ ስለ ቃላቱ እግዚአብሔር ዝተመስገነ ይሁን ኣብ ዘበን ነቢይ ሃጌ ቶም መራሕቲ እንታይ እዮም ዝብሉ ነይሮም ቤት ኣምላኽ ዝህነፀሉ ዘመን ኣይበፅሐን እግዚአብሔር ግን ሽዑት ቤት ኣምላኽ ዝህነፀሉ ግዜ እስዑ ምዃኑ እዩ ዝነግሮም ቤት ኣምላኽ ዘይምህናፆም ከኣብ በረኸት ከም ዝጎደሎም ይነግሩ ስለዚ ጎይታ ኢየሱስ ክርስቶስ እቶም ደቀ መዛሙርቱ 4 ወርሒ ንቐውዒ ኣብቲ ቀውዒ ዘርኢ ይመስሎም ነይሩ ኣብ ግዜ ቀውዒ ክትዓፅድ ዝግባአካ ኣብ ግዜ ቀውዒ ዘርኢ ሒዝካ እንድሕር ትወፍር ከዓ ክሳብ ክንደይ ናይ ክውንነት ምግልባት እዩ ዝፍጠር ሽግርና ከኣስ እዩ እግዚአብሔር ምስትውዓል ሃበና መሬት ግን ድሮ ንዓፂድ በፂሓላ እዩ ስለዚ ሎሚ ዘርኢ ከተዳሉ ዘይኮነስ ማዓፂድ ሒዝኩም ክትዓፅዱ እዩ እቲ ዝፈረቐ ቀውዒ ኣብ ሰዓቱ እንተዘይተዓፂዱ ከዓ ነጢሩ ፋሕ ክብል እዩ ስለ ቃላቱ እግዚአብሔር ዝተመስገነ ይሁን ስለዚ በቲ መሓሪ ኣብ ግዜያትን ዘመናትን ክንገብሮ ዝግባአና ምፍላጥ እዩ ከም ዝኸውን ከም ዝኸውን ከም ዝኸውን ከም ዝኸውን ከሎ ኣስተውዕሉ ከምቲ ኣብ ደብረ ዘይቲ ዝረአናዮ
إذا بقد خخوني كم زي مسرعهم كم زجبرو كم زي مسرعهم كم زي أي تجبرو إلى بنصور نجيرنا إسلازي بتمحاري عبتجزيات زمانات كم جبروز جبأنا مفلات نقول تأيسس كريستوس كي ثلاثة ناب يروساليم نهير كبلون كله أيهود بأمهي بدار بأمن قتلوا هذا اليوم سي حجها أشجر كتمس أخذ كيد نو حجنا أخذ كيد أي جبأ كان يلوم ممرحه هبوا فتينهم حمشاي نتبي بتمحاري عبجزيات زمانات كن جبرو زي جبأنا مفلاتي كم زخطر يخلهم كم زخيت جوري أبدا برزيت خمسة أنايو كم زخطر يخلهم إتعبر خازلو نجزا أي ملس إتعب زبان نحس زلو خا قال نبرات كمال عيلون تحت أي وردي مثالي عسران شعتن قطري عسران حموشن نسب مفرح أما فنتراي أتو بإجزاء زمن جنا عبدحاني نبري سلازة تقدميتي زبن محرتنا نخنفلت اتقويتا محرت اب كمزز مسألة اوان كمز اي تقوري كمز قبوري نأملاخ فرحوه نسب اي تفرحوه هناك نسب مفرح اما فانت راي زوتو بإجزاء زمن جنا عبدحاني نبري بعلو بيتا عيس كريستوس كا كبرنا زخر سميخون أماتيوس 10 شمانتن نتنفسن سجان أبغهنم كتفق زكالو دا أزجهم فرهو ومبر نتوم نسجا قتلو ننفس جنا مقتالا زي كالو هاي تفرحوا نتوم تنسس سنايت نجار نقولي عيس كريستوس معك أفن مسكالن تنسس أزجهم وحداتهم تقولوا زبز حزبجن قالي يفرحوا قاليو سلطان دليو قاليو كبره دليو قاليو كابيت صلوت كيسقوك قاليو كي حم خيصرف مخنياتو نسب مفرح اما فنت رايت لك عسب غزيه اي غود انيوم مالت ايكون كغود او خمز خلو غيتاون قاليسي اتو غدات جن مست سماياو غدات كن نساسر برغص نفس قتل خليا سغا قتل خليا ننفس قتل غناي سلازن اسخاتم كا نتي سجان نفسن أب جهنم قتل زكاة الله دا فرح ومبر نتوم سجاه قتل زخلو خاب حليفهم جن قبر وزي بلهم أي تفرحوا هنياتو سب كل عالم ربيح نفسن تدفع انتهي تقوم سب كبجا نفسس انتهي زي ما هذا شادو شاي بيت محاري أبزبن محرد النرخبو عصبي مفلاتي اندهرت عصبنا نصر زي كوينو مستأمر يتزلو تقما تغمي زي عشمات كتقول لنا زي أخبرات كتقول لنا بزي أخمزي أتخونكم مخمزي أخوني نبلولو نجر بنصر تسمع وعصبين دحل زي الرأي النهوين ناب سماعة النت نداوي يزخد زنوبارو بركز دحر سماعة النت زي رخبوه زهل عالم كبرن دا رأي حواري قدس بيتروس كأنزيلو ناب قدامي ملغتو معرف حدا قصري كاب قصر سلسته نتزي حلفن زي ركسن زي صملون اب سماي تعرني بالكم زلو رستي نزن ترينا بزعبا مدراو خبري برقص نزن ترينا بزعبا غزياو تقمي ازن ترينا بزعباتهم بسبب زمت الشماتي قديفنين خير تمز شومناون كي ترى فرح ريحونا بزخدلو بو ايك نسانا خالين بنا إيسوس كريستوس تنسائي كاموتان ببزح محراتو نهياو تسفا بحدث ولدنا أملاخ أبوغيتانا إس كريستوس يبارخيلو أمين نسخاتكم بحيل أملاخ بإمنت بدحراي زمن كجهار زلو ومدحان تحليهم اللهم تام مدحان يتقندي حمرتي زبن محرتكي سأن مفلاتكي إذا مفتان أمنتكم بمجهاد إيسوس كريستوس نمسجانان سبحاتن كبرن بحو خابز خلا حلاف ورقي أزي خبيرو من تخركم تدليس حجب بزح زعينو فتنا مسقوهاكم بؤو كتحقوسيهم
نز خير أهم وتفكروا حجون كير أهم وبؤت أمن زلهم نتمدم دمتا أمنتكم السدما مدحن نفساتكم مسرخبكم بزين القرن حقوسن كبرن كتحقوس إيهم زي حلف زي صملو أب سماي تأرني بركم زلو مدحن سلازي بيت قويتا محرد إذا عصب زي تداليلنا اللي إذا عصب زي تداليلنا خمزلو ندحر فليدنا خا زبن محرتنا كان للينا هناتن يروساليم زبخيلا زبن محرتا بزي مفلاتا مدحنيا بزي مفلاتا أنصار دحنتا تتو مبهلاي زبن محرت كي زي مفلات كي سببات دليل كله كابز خمس سورة سلازي بتمحاري نرهبو عصبي مللاي زي سملون زي ركسن زي حلفن أب سماي تأرني بالكم زلو كبري شواعي بتمحاري زمن محرتنا زي مفلات زسعبو عنوة مغزفتن اندحر بتمحاري زبن محرتنا زي مفلاتنا زسعبو سعبيناتي أبقداماي نقاس معراف عسران كلتن قصري عسران أربعتن عسران حموشن شعو سادكياس ودكان عنا قريبون ميكياس أب منقاقو أصفعو اتمنفس እግዚአብሔር ሲ ንዓኻ خزارب ካባይ ዝሓለፈ ከመይ ኢሉ እዩ ድማ በሉ ሚክያስ ከዓ ንሆልካ በታ ንምሕባእ ካውሻጠ ናውሻጠ ተኣትወላ መዓልቲ ክትርኢ ኢኻ ኣምላኽ ማኣስ ከም ዝገደፈካ ዘይኮነስ ኣምላኽ ማኣስ ከም ዝገደፍካዮ ፀበባ መፂካ ከተምልጠሉ ዘይትኽእል ካውሻጠ ናውሻጠ ክትሕባእ ከለኻ ሽዑ ትፈልጦ ኢኻ سلقالات እግዚአብሔር ስለዚህ صدقياس ወደቀና አና ህይወቱ ከመይሉ መስቶም ጣዖት ዘምልኹ ናይ አካአብ ካህናት ጣዖት ዝነበረ ወይ ነቢ ዝነበረ መወዳእቱ ህይወቱ ከመይሉ ከም ዝተወደአ መጽሐፍ ቅዱስ አንቢብና ክንርድኦ ንኽእል ኢና ስለዚህ ተመልእኽት እንታይ ነይሩ አየንስኺ በዛ መዓልቲ ሰላም ክዝኸውን ነገር እንተ ትፈልጢ حجينا خاب عينه تخويل سلازي بز زمن سلامنا لو ما أنت زبن محرتي زا ساعات يا زبن محرتي يا زبن الساعة زبن فقرة أملاها دحر دقائق إذا ما عزاز خعصة خيلي سلازي أبو سأنا بيت إسكريستوس انتهي غيره انتهي مال أخت حليفه اتمال أختنا عيبولك أي انتهي كم زجبارو خمسة تجبارو خمسة بالو كتبلك أربعي ناتن نبلوخ النبرة لجن سأجا أملاخ يدل سب حيلو أي سعرني صحفي سب حيلو أي سعرني نسخي بزا معالت سلام كزخو النجر أنت تفلتي حجنا كابعين ختخوي سألأتخ أزرق أزيروم ززوره معالتخ مسئيمو كخبخ بزنبتن كا كسبو الكيوم زبن محرت كسان مفلات كس نعخنا باخن زنبرو دكخن كقمتو لخي امنا قبل على امني اي كحد لكم سلاق على تبزع بهير السمسكنيهم ازلهم بزعبا يروساليم ايكم كان مخلت الشيخ عمد بزعباتهم بزعبا يروساليمن أب يروساليم زنبرو مرحتن هزبان إيو لومجن نعين نعهم يروساليم أب زبن أب لدت قويتا إسكريسوس أب معال تحقوس أب عقرقر وإيلا يروساليم أب أدوته سأنا أب معالتي سرعة منقست زرع يبلو معالتي يروساليم أب عقرقر وإيلا يروساليم أب تتنسى قويتا معالتي أبعقرقر وإلهي ماتيوس كلتا سلسة ماتيوس أسران حدن عسرة ماتيوس أسران شمونتن عسر سلسة نحناها أب معالت عبودة وسأنا بخمي كنبع لينا تدالينا زلنا سبي حسب أملاك كأيف السم نحنا زبن محرتنا بمفلات زبن محرتنا بيت محارخ نفلتو
نزمناتن غزياتن بتمحارخ نفلطو عبزبن محرتنا هنقبرو زقبعنا خابت محارخ نمهار عبزبن محرتنا كنقبرو زقبعنا عبزبن محرتنا هنقبرو زي قبعنا عبزبن محرتنا خابت محار نرخبو عاسبخ نفلد عبزبن محرتنا زبن محرتنا بزي مفلادنا زمت عنوتن مقزفتن كنستبهللو محرت እግዚአብሔር አምላኽናን ጸሎት ኩሎም ቅዱሳን አቦታትናን መስኩላህና ይሁን እግዚአብሔር ሰናይ ፈቃዱ ኮይኑ ከምዝ ዝመሰለ አገልግሎት ንዝሰርዓልና ንዘጣጣሐልና ለወለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብጽሐዮ ምናልባት ደንጊሆም ዘአተሆም ክትህሉ ትኽእሉ ኢኹም ተመልስኩም ክትሰምዑ ትኽእሉ ኢኹም ንመዘኻኸር ዝኣክል ምስ ቀረበነ እታ ከተማ ምስ ረኣያን ከምዚ ኢሉ በኸያላ ንብዓት ብኹያት ዝደርዝ ሕዙናት ዘጸናንዕ ጎይታ ኣብ ብኽያት ውዒሉ እያ ትብል ዘላ ቤተክርስትያን ኣብ ብኽያት ውዒሉ ጎይታ ኢየሱስ ክርስቶስ በኺዩ ናብታ ዑደት ሶስአና ዝፍጸመላ ከተማ ምስ በጽሐ ጎይታ ኢየሱስ ክርስቶስ በኺዩ ወሰበርያ ለሃገር በከየ ለአልያሃ ስለዚ ኣብዚ ርእስቲ ዝረኣናዮ ነጥብታት ቀዳማይ ዘበን ምሕረትና ምፍላጥ ካልኣይ ዘበን ምሕረትና ክንፈልጥ ቅድም ነቲ መሓሪ ምፍላጥ ከም ዝግባአና ሳልሳይ በቲ መሓሪ ነቲ ዘበን ምሕረት ምፍላጥ ነቲ ዘበን ምሕረት ብናይ ካልእ መለክዕ ክንፈልጦ እንድሕር ፈቲና ኣይከኣልን ራብዓይ በቲ መሓሪ ኣብ ግዜያትን ዘመናትን ክንገብሮ ዝግባአና ምፍላጥ ሓሙሻይ በቲ መሓሪ ኣብ ግዜያትን ዘመናትን ክንገብሮ ዘይግባአና ነገር ምፍላጥ ሻድሻይ በቲ መሓሪ ኣብ ዘበን ምሕረትና እንረኽቦ ዓስቢ እንረኽቦ በረኸት እንረኽቦ ሰማያዊ ጸጋ ነባሪ ጸጋ ምፍላጥ ሻብዓይን መወዳእታን በቲ መሓሪ ዘበን ምሕረትና ዘይ ምፍላጥ ዘስዕብዎ ዕንወትን መቕዘፍትን ምርዳእ እዩ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ሎሚ ጎይታ እንዳበኸየ ክንዝምር ዘይኮናስ ጎይታ ስለይ ስለኹም ከም ዝበኸየ ኩሉ ዝከኣሉ ኣምላኽ እዩ እቲ ቀንዲ መልእኽቲ ኣብ ሆሳዕና ጎይታ ኢየሱስ ክርስቶስ ዘሕለፎ እዚ እሞ ሰሚዕና ክንገብር ጌርና ክንጸድቕ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ንቃል እግዚአብሔር ነገልግሎት እግዚአብሔር ነትምህርትን ንቃል ኣምላኽ ኣስተንትኖ ቃል ኣምላኽን ብኣንቃድዎን ብጥባዓትን ብህድኣትን ስለ ዝተኸታተልኩሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ጸጋ ጎይታናን መድኃኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን